عدوى ጭቁናት ጸለምቲ ህዝቢ ታሪኾም ብድሙቕ ሕብሪ ዝጽሓፉላ ፍሉይቲ ቦታ እያ ከተማ ዓድዋ ጥንታዊት ከተማታት ትግራይ ካብ ዝበሃላ ብግንባር ቀደም ትጽራሕ ኣብ ከተማ ዓድዋን ከባቢኡን ብርክት ዝበሉ ተፈጥራዊ ሃይማኖታዊ ባህላውን ሰብ ሰራሕን ሓድግታት ይርከቡ ካብ ከተማ አዲስ አበባ አስተታት ለ1,000 ኪሎ ሜትር ተጓዕዝና አዋና ታሪካዊ ቦታ ከተማ ዓድዋ ንርከብ ኣብ ከተማ ዓድዋ ከዓ ኩሉ ግዜ በዓመቱ ዘኽሪ ዓወት ዓድዋ ዝካየደሉ እግሪ እምባ ሶለዳ ኢና ንርከብ እምባ ሶለዳን ከምኡውን ታሪኽ ዓድዋን ኣብ ቱሪዝም ዘለዎ ረብሓ ከምኡውን ኣብ ዝሕዝዓት ከተማ ዓድዋን ከምኡውን ምስቱ በዓላት ተታሒዙ ንከተማ ዓድዋ ዝምጥን ናይ ቱሪዝም ስራሕቲ ካብ ዘይተሰርሕሎም ቦታታት ወይ ከዓ ታሪካዊ ቦታታት ሓንቲ ከተማ ዓድዋ እያ እምበር ክብራት ተመልከትና ኣብዚ ሕዚ ሰዓት ከተማ ዓድዋ ዘመናዊት ከተማ ንምግባር ተየልያ ኣብ ዝብል ምስ ዝምልከቶም ኣካላትን ከምኡውን ነበርቲ እታ ከተማ ጻንሒት ገና ነርና ነዚ ዝምልከቱን ሓደ መደብ ኣለና ምሳና ኾኑ ኣብ ከባቢ ዓድዋን ኣብ ከተማ ዓድዋን ዘለው ታሪካዊ ዝኾኑ ጸጋታት ብደንብ ተዓቂቦም ካውልና ወለዶ ሰጊሮም እቲ ትክክለኛ ታሪኽ ኣበየናይ ቦታ እዩ ተኻይዱ ከመይ ጌርና ክንዕቀወለና ከመይ ጌርና ናውልድ ወለዶ ነመሓላልፎለና ኢልና ብደንብ ተወለዶ ክሕዘሉ ዝኽእል ክጭብጠሉ ዝኽእል ከላልየሉ ዝኽእል መንገዲ ኢና ንሰርሕ ዘለና ቦታት ዓድዋን ኩናት ዓድዋ በተለይ ከዓ ዓድዋ ክትብል ተለኻ ከተማ ኣክሱም ወይ ጥንታዊት ከተማ ኣክሱም ከባቢ 20 ኪሎ ሜትር ካብ ዝርሕቕ ኢላ ክትርከብ ከተማ ይሓ ከዓ 27 ኪሎ ሜትር እዩ ስለዚ ዓድዋ ብጣዕሚ ኣብ ጽቡቕ ዝኾነ ፈርታይል ወይ ጽቡቕ ኦፖርቹኒቲ ዘለዎ ቦታ እያ ትርከብ ዓድዋ እንትበሃል ተሎ ናይ ከተማ ዓድዋ ጥራሕን ኣይኮነን ዓድዋ ንመላእ ትግራይ ንመላእ ኢትዮጵያ ንመላእ ኣፍሪካ ዝውክል እዩ ዓድዋ ማለትስ ኣፍሪካ እያ እንተበልና ዝምግናና ይኸውንን ምክንያቱ እዛ ዓድዋ ታሪካዊት ዓድዋ ናይ መላእ ኣፍሪካውያን ተሳትፎ ስለ ዝኾነት ኣይንግዛእን ኣይንጭቆንን ዝብል ኒሕን ሓቦን ሒዙ ንገዛእቲ ዝመፁ ኣካላት ዘሸንፍሉ ዝስዕሩሉ ቦታውን ስለ ዝኾነ እዚ ዓድዋ ዝብል ታሪኻውነቱ ሽሙ ከም ሽሙ ጥራሕ ዘይኾነስ ገዚፍ ታሪኽ ጽሒፍካ ዘይውዳእ ታሪኽ ተዛሪብካ ዘይውዳእ ታሪኽ ዘለዎ ምዃኑ ዝፍለጥ ሓቂ እዩ ኩናት ዓወት ዓድዋ ክንብል ተለና ናይ ተጋሩ ጥራሕ ኣይኮነን ናይ ኢትዮጵያ ጥራሕ ኣይኮነን ናይ ኣፍሪካውያን ጥራሕ ኣይኮነን ናይ ጭቁናት ሞላእ ጭቁናት ዓለም እዩ ስለዚ እዚ ፕሮሞት ኮይኑ እንድሕር ክወጽእ ኮይኑ ዘመናዊት ዓድዋ እንድሕር ክንፈጥር ጀሚርና ከምቲ ዓንተ ወዝበልኩ መጀመርያ ታሪኽና ክንዕቅብ ኣለና ታሪኽ ክንዕቅብካ ደረጃኡ ዝሓለወ ናይ ቱሪዝም ልምዓት ክንገብር ኣለና ማለት ዘመናዊት ዓድዋ ንኽትስራሕ ታዝነበረት ኣረጊት ወይ ከዓ ታዝነበረት ታሪኻዊት ዓድዋ ማዕቢላ ክትወጽእ ኣለዋ ዓድዋ እንትንብል ተለና እዛ ከተማ ዓድዋ ጥራሕ ኣይኮነትን ዓድዋ ምንድብድብ ራዕዮ ማርያም ሸዊቶ ነዞም ጋዓገልጠም ምስ ጋዓገልጠሞም ዘመናዊ ኣጽዋሮም ሒዞም እሞ ድማ ምንም ናይ ዘመናዊ መሳርያ ዘይብሉ ህዝብና ብናይ ባዕሉ ናይ ሕርሻ መሳርሒ ተጠቂሙ ዝተዋገአሉ ታሪኽ ዝሰርሐሉ እዩ እዚ ታሪኽ እዚ ከኣኒ ብቐሊል ዝመፀ ታሪኽ ኣይኮነን ኣያታትና ዝተሰውኡሉ ኣያታትና ዝሓለፉሉ እዩ ኣብ ጎታት ዓድዋን ኩናት ዓወት ዓድዋ ባትል ፊልድ እንድሕር ከድካ ዳ ማርያም ሸዊቶ ትኸይድ ጀነራል ዳብር ሜዳ መቃብር ኣለዎ እቲ መቃብር ንሱ ኣስሪሕና ንእሽተይ ጀሚርና ነርና ኢና ግን ሓደ ሃዋፅ እንድሕር መፅኡ ኣብዚ ጀነራል ዝኣክል ሞይቱ እዩ ወይ ተቐቲሉ እዩ በኣና ክትብሎ እንተለኻ ናብ ምንድብድብ እንድሕር ከድካ ከዓ ናይ ሓባር መቃብር ናይ ጣልያን እናትና ስለ ዘሎ ማስ ግሬባት ስለ ዘሎ እቶም መቃብራት እሶም ብደንቢ ኣይተሰርሑን ኣብኡ እንድሕር ተሰሪሖም ዘ መቃብራት ተሰሪሖም እንድሕር ኮይኖም ተኡ ዘሎ ኮሚኒቲ ቤዝድ ቱሪዝም ጌርና ተሰሪሑ ተኡ ዘሎ ማሕበረሰብ ስዋ ከቅርብ ኣለዎ ምግቢ ከቅርብ ኣለዎ ናይ በቕሊ ናይ ፈረስ ትራንስፖርት ከቅርብ ኣለዎ ባዕሉ ተጠቃሚ ተኮይኑ ባዕሉ ሕብረተሰብ ይሕልዎ ማለት እዩ መንግስቲ ባዕሉ ሒዙ ቦታታት እዚ እንድሕር ዲቨሎፕ ተገይሩ ኮሚልና እውን ገሶሶ ክትከተለኻ ብድሕሪኡ ናይ ጀነራል አርሞንዲ መቃብር ኣሎ ማለት ኢማጂን ጀነራል ዝኣክል ኣቦታትና ብዘመናዊ ዘይኮነ መሳርያ ወይ ከዓ ሓንቲ ሻዕ ተኩስካ እናቀባበልካ ዝግበር ምስ ዘመናዊ ዝኾነት ዓዲ ምስ ኣውሮፓ ሓገዝ ረኺባ ንዝመፀት ካብ ሙሉእ ኢትዮጵያ ሓቢሮም ብፍላይ ግን ተጋሩ
امبانا خيترفه خفتنا انستنا خيترفه بتسع ساعات كتكوستلو كفتنا بجدل انداتوه تاريخ صرحنا له بوتا كسا حجي 129 عامت اوصيرو منم ما يسرحنا له ኣብ ከተማ ዓድዋ ዘለዉ ብዙሓት ናይ ጸጋታት ቱሪዝም ብዙሓት እዮም ነዞም ጸጋታት ቱሪዝም ንኣብነት ኣብዚ ትርእይዎ ዘለኹም ቤተ መንግስቲ ኣብቲ እውን ቆንስላ ኣለና ኣብ እንዳ ጆርግስ እውን ናይ ትሽዓቶም ርእሰ መምሕዳራት እምነ ኩርናዕ ዘቐመጡሉ ዓብይ ግሪን ኤሪያ ክኸውን ተባሂሉ እምነ ኩርናዕ ተቐመጠሉ ኣሎ ግን እስካብ ሕዚ ናብ ጥቕሚ ይውዕለን እዚ ናብ ጥቕሚ ንኽውዕል ግን ነዞም ኣካላት እዚኣቶም እናደገፍካ ናብ ስራሕ ንምእታው ዝቁፀር ኣካል ተሃልዩን ቆፂርካ እቲ ስራሕ ንቅድሚት ዝኸደሉ መንገዲ ንኽስራሕ እዩ ከም ምምሕዳር እውን ተረዳዲእና ዘለና ማለት እዩ ስለዚ ለዚኦም ብደንቢ ሓገዝ ብደንቢ ድጋፍ ዋላ ናይ በጀት ጥራሕ ዘይኾነስ ሞራላዊ ድጋፍ ይኹን ቴክኒካል ድጋፍ የድልዮም እዩ ብዙሕ ናይ መጓዓዝያታት እውን የድልዮም እዩ ካልኦት ፋይናንሻል ነገር እውን የድልዮም እዩ ብርግጽ ሕምብርቲ ናይ ኣፍሪካ እያ ዓድዋ ሕምብርቲ ዝበልናያ ምክንያቱ እውን ቶም ታሪኻዊ ቀደመት ሒዙ ክሳብ ሕዚ ዘሎ እናተደጋገመ እናተወራረሰ ዝመጽእ ዘሎ ታሪኽ ስለ ዝኾነ እዚ ታሪኽ ድማ እንተዘይ ዓቂብናዮ እንተዘይ ላሊናዮ እንተዘይ ፋሊጥናዮ ካልእ ሰብ መጽኡ ከላልየልና ክንጽበይ ይብልና ጸጋታት ቱሪዝም ትኪ ኣልባ ኢንዱስትሪ ብምዃኖም ፍልፍል ኣታዊ ብቐሊሉ ትረኽበሉ ዓውዲ እዩ ኣብ ከባብታት ዓድዋ ዝርከቡ መስሕባት ቱሪዝም ክሳብ ሕዚ ብኣግባቡ ብዘይ ምህዋጾም ፍልፍል ኣታዊ ክርከብ ከም ዘይተኻኣለ ይሕበር እዚ ቦታ እዚ ዘይህወጸሉ ምኽንያት ንምንታይ እዩ ፕሮሞት ኣይተገበረን ፕሮሞት ክግበር ከምቲ ትፈልጡ ሕጂ ዘመንና ብዘምጽኦ ብማሕበራዊ ሚድያን ብካልኦት ከይኮነን ከም መንግስቲ እዚ ክጅምር ተሎ ካብ ቢሮ ባህሊ ቱሪዝምን ትግራይ ከምኡ ኢሉ በክላስተርና ወረደ ክሳዕ ከተማን ወረዳን ብደንቢ ገይሩ ተሰኒዱ እንድሕር ፕሮሞት እንድሕር ዘይተገይሩ ትካ ኣልባ ዝበሃል ናይ ቱሪዝም ሴክተር ኣብ 12 ሰከንድ ብዓሽሓት ወይ ብሚልዮናት ዝኣኽሉ ስራሕ ዝፈጥሩ ብዓለም ደረጃ ስለዚ ዘይተሰርሐሉ ምኽንያት ከም ህዝቢ ከም በተለይ ደግሞ ከም መንግስቲ ብተወደበ መንገዱ ፕሮሞት ተገይሩ ዲቨሎፕ ተገይሩ ስለዚህ ተሰርሐሉ ክንገብሮ ዝግበአና ሓደ ሃወፅቲ ናብ ዝኽመፁ ከለው ክረኽቦ ዝግበኦም ነገራት እንታይ ኣለዩ ንሃወፅቲ ዝምቹ ኸታ እዩ ንኣብነት መሰረተ ልምዓት ክማልኡ ዝግበኦም ሆቴላት ጽሩያት ሆቴላት ክህልው ክእልሎም መሰረተ ልምዓት ናይ ማይ ክህልዎ ናይ መብራህቲ ክህልዎ ብኡልክዕ ከተማ ዓድዋ ክንሪኦ ከለና ወላ ትኽንዲ ነቲ ካሊ ንቐጸላይ ንሰርሖ ነገር ተዘይሃለወ በታ ዓቕማ እዚ ዘማልእት እያ ከተማልእ ከላ ግን እዚ እኹል ማለት ይኾነን ናይ መላእ ኣፍሪካ ሃወፅቲ እንድሕር ክነሳትፍ ኮይና ካብኡ ንላዕሊ ናይ ዓድዋ ጥራሕ ዘይኾነስ ናይ ክልል ናይ ሃገር ከምኡ ናይ ኣፍሪካ ሰባት ኣብዚ ክሰርሕሉ ዝኽእሉ ንሃወፅቲ ብዝምቹ ካብኡ ንላዕሊ ካፍቲ ዘላቶ ንላዕሊ ምክንያቱ ፍልፍል እቶት እዩ ናይ ቱሪዝም መስሕብ እንድሕር ዳኣ ኮይኑ ካብኡ ንላዕሊ ክረኽብ ዝግብኦ ብዙሓት ተግባራት ክንሰርሖም ዝግበአና ተግባራዊ ስራሕ ክንሰርሖ ኢና ትፅቢት ንገብር ከም ቤት ጽሕፈት ህዝቢ መንግስትን ኮሙኒኬሽን ተዓብዩ ልኡኹ ናይቲ ስራሕ ያውቲ ኣውንታዊ ምስሊ ናይቲ ከተማ ሰብ ስራሕ ይኹን ናይ ተፈጥሮ ጸጋታት ቱሪዝም ይኹን ግንዛቤ ምፍጣር ኢና ነጥፍ ከተማ ዓድዋ ሰብ ስራሕን ያው ተፈጥሮአዊ ጸጋታት ቱሪዝም እንየው ነጸጋታት ቱሪዝም ድማ ናብ ረብሓ ንኽልወጥ ናይቲ ማሕበረሰብና ይኹን ናይቲ ህዝቢ ለውጢ ኢኮኖሚያዊ ከምጽእ ዝኽእል ዝተፈላለየ ኢንቨስትመንት ኣብዚ ከተማ ንኽዓቢ ማሕበረሰብና እውን ብኡ ክልወጥ ዝተፈላለዩ ንጥፈታት ይስራሕ እዩ ማለት ኣብ ከተማ ዓድዋን ከባቢኡን ዝርከቡ ሓድግታት ብኣግባቡ ንምህዋጽ ሓድሽ ቤተ መዘክር ንምህናጽ ትልሚ ተታሒዙ ከም ዘሎ ከንቲባ እታ ከተማ ኣይተ ተስፋይ ገብረወልድ ከምዚ ዝስዕብ ይገልጹ መበል 130 ኣተሓሒዝካ ሓደ ነገራት ናብ ተግባር ተእተናዮም ኢልና ንኣብነት ናይ ሙዚየም ሰንተር ፈጢርካ ከጎብንዩ ዝኽእሉ ሰማያታት እውን ቆፂርካ ዝኾነ ሰብ መፅኡ ካሜራ ልዒሉ ፎቶ ልዒሉ ምኻድ ጥራሕ ዘይኮነስ መጣቐሲ ሒዞም መናእሰይ ነቲ ኩነታት ንሱ እውን ርዲኦም ከጉብንዩ ዝኽእሉ ኣካላት እውን ቆፂርካ እዚ ሰንተር ምፍጣር የድሊ ዝብል ሓደ ግዛዕ ወሲድና ኣለና
كم محدار ونزي جزياوي ديو ولا بقوام ديو قصيرك زياس بتكبر كنا جمرا لنا إلنا وسينا لنا أبتا كتما زركبو حدقتات نمهواز إلهم نزموصو بصحة عدي قبوء زخونا سرحة مللاي كم زقبر اللهم ركب هزوي كتما عدوا أيتا يوحانس حقوس كم زي كبلي حبرو نزموصو أقاشون استفلالي ناي PR تولس استطعيمكا نخفالت ناي مللاي سرحة نسرح لنا مالتي يزي مالتها مالتي جن بما عمتو أخويركا محلاف كيكونس بقى كاب تحتي سب ولك سب جميركا حساب على زلو كم كتما يكون كم تجري يكون كم إثيوبيا عادوا بوزح تاريخ النوايو أما بلشال شيء في الزمن استعاشت تاريخه وتكتمايا وما تنو استفل على سجاتات أبوش ختمنا وني أو زوريا ختما عادوا زلو خاوتاتونني نزيهم نايدق يكون ناي وش عادي هاوست مسيم خسره بتي لوق مسارات يا كن سرح بزقات عمي ملقت خم حلال يفتو مالتي نيح أنت عدي في لا كتما خلوا زخل ناي هوتيل توريزم زعويه بعد هفتي أو زين خصاته في نزخلو سو هفتي متشو بايتنا فطرنا إن خيز لنا بخالد زرفتاتو إنكم تمساسال مالت ب كيد زرفو نسرح لنا هنا الناس زي متشون دحرنا فترنا خيدنا تسلام ونقصالنتنا رخب زخدا وطري انت عدي بعلو تزوي يزلما لازم اي منغست غداي خمزلو خيو حزب اندحر سلام رخيو ناي لمعات طلانچر اندحر رخيو خينو እንኳን ህዝብ ትግራይ ካሊውን ምቹነት እንዳህር ፈጢር ካሉ ለምዕ ዝኽእል እዩ ማለት ነው ሙላ ኢትዮጵያውያን ዝርከቡ ሰብ ሃፍቲ በሆቴል በቱሪዝም بمسارة لمعت بتفلالي بتلي بناي هوتيل توريزم كم تقول أبزي لمعت تزسفح كملا أفريقيا كملا عالم زمتس هواتي أبزي موتي هوتيل ونا يركبن كم وقت بتفترون الحريق خايز إنباتات زي تاريخ طرح صريح يقولون بزح مشترات أو وشتو حزم مالد كملا إثيوبيا متيوم إنفسترات كم ون بكا دعبنا بزخونا غزري جلوبال بزخونو إنفسترات ون أمسينا تزلمع عدوى كاب تاريخنا لعلي قولي أخذ وصلت خليها عدوى جن أو وشتا بزح تحب مشترات سلزلوات مشتراها بقوله خوينو نخوص كلها نخن روارة واللي جبا مالتي أبتي كبابي زركو صقاتات توريزم مصنعت بمكياد نزيون نافلفل آتاوي بمغيار بعتب تواديد كام سرح كم زقبان زي تاريخ عا تزلو ولدو عاقيو خير كنتيبا كتما عدوا أيت تسفاي جورو ولدن متحبابريت بحلن توريزمن كتما عدوا ممر جنة تخلو كم زي كبلو يقلصو تاريخون استفلالي من قد سدرش هذا اللوي هذيك عقم تقينو استفلالي أكلات نني وعلم صراح اللوم ني حوار زجورمو ني حوار صراح اللوم اللي زامن اندستري كويس أنا أنت تغير كيس مع تروحاتي يزلوا مالتي لازم زي صراع الدل بمفتار تاريخ بمعقاب بكل مداي مننت بمعقاب زي عوي روحنا هالو قدما خم حدا ترى مهدو تغيره وسط لزي يقبا كم زي تقنا جينا خنسرح زلنا عمت كل جزء بعلي خبريو زبع على زي خبر انت لجن تاريخك نازنتخا تاريخك نعقبك زلو صقاتاتنا توريزم تزي تغيرو واغا يولهم مخنياتو خمت زولكو عنتو بزحات كتمنا زلو صقاتات مچو سلازخونه زعدي تفطراوي خنتاتهم ون تريوم زلو طبق سلازخونو بصحت عدون مچوات سلازخونو ايناي بوتا ايو مجمريا خلمع زغبو ناب توريزم كلوط زغبو حزبنا ون بت توريزم كلوطلو زغبوس اينا ايلنا نفللنا مسحات توريزمنا نبرحان نقيرهم زبل عبي تلمحيزو سلازلو عبي اجندا حيزو سلازلو زي عدوا متكال وي عدوا ناي توريزم مسح مسرح مالت نملا افريكا يللهو سلازي منغستي ممحدار كتما عدوا كلل هاجر كمون افريكا نافريكا زلو عالم زلو افريكاويان ون نزي تحابيروم ناي صقاتات توريزمنا نبرح زلوطلو منغدي حبيرنا خنسرح يطاوعتي زقرب اب موداتا مناسي تግራይ حدغتاتهم بزغبا بمفلات كعقبومن كوصومن كم زغبا تحابيرو